ፋሽታዊ ጉጅለ አብይ አሕመድን ውልቀ መላኺ ኢሳያስ ኣፈወርቅን ሰራዊቶም ካብ ትግራይ ከውፅኡን ኣብ ቀርኒ ኣፍሪካ ዘይምርጋ ዝፈጥር ወታደራዊ ምትእታው ደው ከብሉን ኤምባሲ ኣሜሪካ ኣጠንቂቑም። ውልቀ መላኺ ኢሳያስ ኣብ ልዕሊ ህዝቢ ትግራይ ፆታዊ ዓመፅ፣ ቀትለት ቆልዑን ኩሉ ዓይነት ኣሰቃቂ ዝተባሃለ ግፍዕን ምግሃዝ ሰብኣዊ መሰላትን ምፍፃሙ ተጣበቕቲ ሰብኣዊ መሰላት ሕራት ሃገራት ሰኒዶም ክብል ኤምባሲ ኣሜሪካ ኣብ ኣስመራ ጠቒሱሎም። ውልቀ መላኺ ኢሳያስ ኣፈወርቂ ሰራዊቱ ካብ መሬት ትግራይ ከውፅን ኣብ ልዕሊ ህዝቢ ትግራይ ዝፍፅሞም ዘለዉ ግፍዕን ውራርን ኣብ ቅድሚ ሕጊ ዘሕቶ ምዃኑ ኤምባሲ ኣሜሪካ ገሊጾሎም። ኤምባሲ ኣሜሪካ ብምኽንያት ዓለም ለኸ መዓልቲ ፕረስ ነቶም ኣብ መስከረም 2001 ነቋፅራ ፈረንጂ ተኣሲሮም ዝተሰወሩ ኤርትራውያን ጋዜጠኛታትን ላዕለዎት ሓለፍትን ክፍትሑን ፍትሒ ክረኽቡን ፃውዒት ምቕራቡ ቢቢሲ ሓቢሮም።